መስትያት ቤትና። ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ መስትያት ቤትና፣ ሎሚ ፍልይ ዝበለ መደብ ክህልወና እዩ። ከምቲ ልሙድ ዜና ወይ ድማ ሓበሬታ ሒዝና ኣይቀረብናን። ኣብ ከተማ ኣዲስ ኣበባ ኣብ ኢትዮጵያ ኢና ዘለና። ኣብ ኣዲስ ኣበባ ንጽህቲ ኣበዶም ዝተባህለት ኤርትራዊት ኣብ ሕክምና ሓደጋ በጺሕዋ ከም ዘሎ ምስ ሰማዕና፣ ብዛዕባኣ ገለ ክንብል፣ እቲ ዝድለ ዘሎ ካብ ህዝቢ ትደልዮ ዘሎ ሓገዝ ድማ መደብ ክንገብር ኢና ተበጊስና ዘለና። ስለዚ ንጽህቲ ኣበዶም እንታይ ኣጋጢምዋ፣ ኣብ ከመይ ኩነታት እያ ዘላ፣ ናብቲ ሆስፒታል ኬድና ክንሪኣ ኢና። እቲ ክሳብ ሕጂ ከፊላቶ ዘላ መጠን ገንዘብ ልዕሊ 2 ሚልዮንን ፈረቓን በጺሑ ኣሎ። ኣብዚ ሰሙን እዚ እውን ካልእ ሕሳብ ተላኢኹላ ኣሎ። ቤተሰብ መቕረብ ነዚ ገንዘብ እዚ ክኸፍሉ ዓቕሚ ሓጺርዎም ኣሎ። ስለዚ እቲ ኩነታት ከመይ እዩ ነይሩ፣ እንታይ ኣጋጢሙ፣ ካብ ኣፋ፣ ካብ ንጽህቲ፣ ካብ ሆስፒታል ክንረኽቦ ኢና። ሕጂ ብቐጥታ ናብቲ ሆስፒታል ክንወስደኩም ኢና። ምሳና ጽንሑ። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ሎሚ ኣብ ኣዲስ ኣበባ ዝርከብ ሓደ ሕክምና እየ ተረኺበ ዘለኹ። ሓፍትና ንጽህቲ ኣበዶም ሓደጋ በጺሕዋ ኣብ ሕክምና ትእለ ኣላ። እቲ ኩነታት ክብድ ዝበለ እዩ። ባዕላ ግን ክትገልጾ ስለ ዝኾነት፣ ንጽህቲ፣ ከመይ ኣለኺ? ስለምንታይ ኢኺ ናብዚ ሕክምና መጺኺ? እንታይ እዩ ተፈጺሙ? ኣብ ቤተይ መጀመርታ ንጽህቲ ኣበዶም ይበሃል። ናብዚ ዝመጻእኩሉ ምኽንያት ከዓኒ ግቡእ ክንክን ሕክምና ክግበረለይ በዓል ቤተይ ብዘውደቐለይ ሓደጋ ካብ ራብዓይ ደርቢ ስለ ዘጽደፈኒ ብዝያዳ ጥዕና ንኽንረክብ ናብዚ መጺአ። ካብ ራብዓይ ደርቢ ክትጸድፊ ከለኺ ኣብ መንበሪ ገዛኺ ኢኺ ነይርኪ? ኣብ መንበሪ ገዛይ እዋ ነይረ። እዋ። ምሳኺ መን ነይሮም? ውላድ ኣለውኺ ድዮም? ኣደ ክልተ ቆልዑት እየ። ክልተ ቆልዑ ክንደይ ዕድሚኦም? ሓንቲ ካብ በኹሪ 2 ዓመት ገይራ። እዋ። እቲ ቆልዓ 6 ወርሒ ሕጂ ክገብር እዩ። እዋ። ብሓንሳእ ነይርና ኣብ ገዛ። እዋ። ሰቲት ብዝመጸሉ ኸኣ እዋ። ሃለዋተይ ምስ ኣጥፍኣኒ ምስ ቀጥቀጠኒ ብመስኮት ደፊኡኒ። ብኡ ዘውደቐለይ ሓደጋ ኸኣ ኣብዚ ትርእዩኒ ዘለኹም ደረጃ በጺሐ። ናብዚ ደኣ መን ኣምጺእኪ ብድሕሪ እቲ ሓደጋ? ኣወይ፣ ኣነ እኮ ኣይፈልጥን ነይረ፣ ግን ብዝነገሩኒ መጀመርታ ጎረባብተይ ይብሉኒ፣ ድሓር ከኣ ፈተውተይ መሓዙተይ ኣይርድኦምን ነይሩ። ኣብዚ ክትመጺ ከለኺ ነብስኺ ትፈልጢ ነይርኪ ዶ? ኣይፈልጥን እየ። ድሕሪ 10 መዓልቲ ድየ ዓይነይ ኣንቂሐ ኣይፈልጥን ነይረ። እዋ። ሕጂ ማህረምትኺ ዝያዳ ኣብ ምንታይ እዩ ዝስምዓኪ? ኣብ ምንታይ እዩ ዘሎ? ኩሉ ተሃሪመ፣ ኩሉ ኦፕሬሽን ገይረ ተሰፊዐ ዘለኹ። እዚ ከብዲ እግረይ ተኸፊቱ እዩ ዘሎ ተበሲዑ። ዳንጋይ ከምኡ ኦፕሬሽን ገይረ ኩሉ ብሓፂን እዩ ተቢሉ ዘሎ። ይኸው ክትሪኦ ትኽእል ኦፕሬሽን ኩሉ ደሓን። እቲ መጉዳእቲ ኣብ ዝተፈላለየ ክፋል ኣካላታ እዩ በጺሑ ዘሎ። ኣብ እግራ ከምዚ ንሪኦ ዘለና ተጀናኒኑ ኣሎ፣ ተበሲዑ ኣሎ። ኣብ ከብዳ እውን መጥባሕቲ ገይራ ኣላ። ናይ ውሽጢ ክፋል ኣካላታ ከም ሳምቡእ ድዩ፣ ኩሊት ድዩ፣ ካልእ እውን ዝተሃሰየ ክፋል ኣካላት ኣለዋ። ብሓፈሻ ድሕሪ 10 መዓልቲ እያ ነብሳ ፈሊጣ ዘላ። ክሳብ ሕጂ ኣብዚ ሕክምና እዚ ክትገብሮ ዝጸንሐት ሕክምና እቲ ወጻኢታት ኣዝዩ ብዙሕ እዩ። ክሳብ ሕጂ ተኸፊሉ ዘሎ ገንዘብ ንስድራ ቤት ልዕሊ ዓቕሞም ኮይንዎም ኣሎ። ሓካይም ናይዚ ሕክምና ከኣ እቲ ንሕና ኣብዚ ክንገብሮ ንኽእል ኩሉ ጌርና ኣለና፣ ካብዚ ንላዕሊ ግን ንደገ ከይዳ ክትሕከም ኣለዋ ይብሉ ስለ ዘለዉ፣ እቲ ወጻኢታት ከኣ ኣዝዩ ከቢድ ስለ ዝኾነ፣ ካብ ስድራ ቤትን መቕረብን ዝሓልፍ ስለ ዝኾነ፣ ብሽም መስትያት ቤትና ንኹልኹም ተዓዘብቲ ንንጽህቲ ኣበዶም ሓፍትና ናታ ስቓይ፣ ናታ ሕማም፣ ናታ ሓደጋ ተኻፈልቲ ኮንኩም፣ ኣብ ደገ ከይዳ ንኽትሕከም ዝከኣለኩም ንኽተበርክቱ ብሽም መስትያት ቤትና ይምሕጸነኩም። እቲ ናይ ደገፍ መውሃቢ ናይ ጎፋንድሚ ኣካውንት ኣብ መውሃቢ ርእይቶ ኣብ ታሕቲ ክትረኽብዎ ትኽእሉ ኢኹም። ኣብ ፌስቡክ፣ ኣብ ዝተፈላለየ ማዕከናት ዜና እውን ክዝርጋሕ እዩ። ስለዚ ካብ ሎሚ ጀሚርኩም ንሕክምና ሓፍትና ንጽህቲ ኣበዶም ክትተሓባበሩ ደጊመ ደጋጊመ ብሽም መስትያት ቤትና ይምሕጸነኩም። ንጽህቲ ከዓ ብዙሕ ክነድክማ ኣይንደልን። ምስ ዘላቶ ኩነታት ምሕረት የውርደልኪ። ኣዝኺ ተመሓይሽኪ ኣለኺ። ዝለዓለ ሕክምና ምስ ከድኪ ከዓ ህዝቢ ከዓ ምሳኺ ከም ዘሎ ርግፀኛ እየ። ንበይንኺ ኣይገድፉኽን እዮም። ስለዚ ኣጆኺ። እሺ፣ የቐንየለይ። ክብረት ይሃበለይ። ጸገም የለን። እግዚኣብሔር ጸጺፉ ይዓድልኩም። ኣሜን፣ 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 ኣሜን። ዘውፀዎ ከይተካኣሎ። ኣጆኺ፣ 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 ኣጆኺ። ኣሜን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ።